سينما سمرة كابيزي رابيزي حيلنا للنبت فلتت حبوز دستا صحاب سنيت رفتا نخسر النهار سينما سمرة سلام كبرانن تختاتلتنا كما يكنيهم نحجي عمقبن عمقاقبان تأمتن تقبرنا كما يمسلكم كم تلمود زي تفلاليه مرببات حبريتان صحفاتن بموكاس هيموغلوبين نموساخ زحقزنا عينتات مقبي بعقمنا بزات حستنا هاسس كنبلو منا دحرزا مساقاقريت موزيكا جوا كنبلوك منا تختاتلنا هيموغلوبيننا نمعباي زحقزنا عينتات مقبي بزحت يوم بقوانقو انجليز ايرن بقوانقو تكريدنيا دما حاصين النبلو حدا خابتم ازيما قدستي معزاتات نايسبنتنا لو زمالت هيوتنا بزي ايرن وي حاصين كتنبر ازي اصقامي يقبرام ايرن نتقند تحستو نايدم زخونه هيموغلوبين يزفتر هيموغلوبين زبال دما اب قيحتي وهيتات دم زركب باتاي زباتازي ندمنا أي حبري كم زهلو زقبرن سبنتنا تعنا رخيبو قبو نتفتاتون خكايدن زحقزنيم بتوصاخي ماين أكسجينن أب كل أكالاتنا نخزواور عبقده زتصاوتيو هيموغلوبين ازي بهيموغلوبين زفلت وصان بقتا أب سبنتنا أزيو مزنكي هيوتنا أب حدقات أتيا أب زغرباك زي حد كاب قداي مسارحتي هيموغلوبينو سلزو حد هيوتو أب حدقايا زلا تبهايلو أب هوسبيتال هاجرنا كم زقتو تجيرم أجن حندما مسكال زنوبرو صقمات تدميرو اتقاديم سرحتنيا كابز عالم بموت تفليلهم بدحريو دمايا بزح غزي قيوسدكو بزعبا هيموغلوبين ستصحفت صحفات أمرببات حبريتا حسس كبل زجمركو بمسرت كاب زنببكو وحدي هيموغلوبين مزهلونا اتوم عبدمنا زركبو أكسجين نامولو أكالاتنا خم محلالفو سلزتصقمم اتوم بوحد دم وي بوحدي هيموغلوبين تتقعت زخونا سبات كل جزي دخامن رششتان يسمعنا يم قلتفنا حكمنا ورديت انت زي رقيمنان جزيين تبلعنان دما كساب موت كبصحنا خيليم برتع واحد هيموغلوبين انتلنا قدنتي حاجز حكمنا نقل اوان كدلينا اتو واحد هيموغلوبين ابدم زركبو بموطونو زغودلن تخوينغن اب كبابينا كنرخبم بانخل عينتات مغبي كنفوسو نخيلينا إذا خبهالن كلجن هيموغلوبين بقليلو كنتو كون خيل هيكونن عوشت وحدات معالتات لو تخنم تصقع فوصوم كنحسب يبلنان اين خيلنون قس بقس جن بحكيم زي تعززلنا زي تمطاطن مغبي بموساد عبلوط بممصا مسغزي كم زخونه تعيسب زلو متن هيموغلوبين كنبصح نخيلينا نزي ناي موسخ هيموغلوبين عبترات صوتكا حصين وي ايرنز تبهله ابسونتنا زفطر وي زركب معدنيم ايرن وي حاصين ابدمنا خزورن كتكان كبربعته كساب 6 سمونات يوصدلهم سلازي بحمان وحده هيموغلوبين كنساقص انحنا ام فواسن تلنا لوطي اب كل توارح ويون لعلي سلازره قلطيفنا لوطي كنصبه يبلنان متن هيموغلوبين أبدمنا نخعبي ويون كبن أبنوبرن نخملس إذ السعب عينتات مقبي كم مخري كان زوترون كم زلنا كإلاتات مقاقبا يحبرونام كم زفلت أب هاجرنا تريت ويت ألبقع مستحردا حدا خابتي كاب عكالاتن كم مقبي ندكسا بالتقلقل كبديا كبدخن ولن كلنا نخسع وي بإنجليزينيا أبدومن مالتنا يكونن انتايدا نتابق عنقوا إنجليز ليفر اتفلت ناب حمداوي زززوت قيح زبلتن دم ببزح زلوات تمثلن أكاليت ناي اتحارد انسسا مالتنا ايوم إذا سقا خنقزن كلنا ان رغبا قبدي اتاق اند منشيني ايرن وي حاسين استبهال معدن ناي سونتنا اب كبت تركب كبدي مستن كاب كالوت انسساتات ان رغبن كبدي كتنصاصرن كلا اتا زتحاتت كالورت ونن جنكا زلا على منشني ايرن زركبات بهايلا تقلصيا
ክንዲ ዝኾነ ድማ ኣብ መንጎቶም ልዑል መጠን ኣይረን ዘለዎም ኣሕምልቲ ተሰሪዓ መጠን ሂሞግሎቢን ኣብ ሰብነትና ከተመዓራሪ ኣዝያ ትሕግዘና። ኣይረን ወይ ሓፂን ካብ ቀይሕ ስጋውን ክንረኽቦ ንኽእል ኢና። እዚ ግን እቲ ንበልዖ ስጋ ዝኾነ ሕዋስ ስብሒ ክህልዎ ኣይብሉን። ብዘይካ ካብ ከብድን ስብሒ ዘይብሉ ስጋን ኣይረን ወይ ሓፂን ካብ ስጋ ዓሳ እውን ክንረኽቦ ንኽእል ኢና። ስጋ ዓሳ ኦሜጋ 3 ስብሓዊ ኣሲድ ዝተባሃለ ንሰብነትና ዘገልግል ሃብታም ባእታ ኣለዎ። ስጋ ዓሳ ግን በዚ ጥራይ ኣይኮነን ሃብታም፣ ብኣይረን እውን ኣዝዩ ሃብታም ምዃኑ እዮም ክኢላታት ኣመጋግባ ወይ ኑትሪሽኒስትስ ዝሕብሩና። ይኹን እምበር መጠን ኣይረን ወይ ሓፂን ኣብ ስጋ ዓሳ ከከም ዓሌታት ዓሳ ይፈላለዩ። ካብ ኩሉ ዓይነታት ስጋ ዓሳ እቶም ብሳልሞን ዝፍለጡ ዝያዳ ዝለዓለ ኣይረን ወይ ሓፂን ከም ዝርከቦም እዩ ዝንገር። ሓደ ግዜ ከም ዝዝክሮ ሓንቲ መጽሓፍ ናይ ዶክተር ተኸስተ ፍቓዱ ዝተባሃለ ፍሉጥ ናይ መጥባሕቲ ሓኪም ተጋዳላይ እናነበብኩን ከለኹ ዳርጋ ኩላቶም ተጋደልቲ ኣብ ግዜ ሰውራ ሂሞግሎቢን ናቶም ካብ ካልኦት ሰባት ትሕት ዝበለ እዩ ነይሩ። እዚ ማለት ብመለክዕ ናይ ሂሞግሎቢን ሓደ ጥዑይ ሰብ ክሳብ 14 ዝበጽሕ ሂሞግሎቢን ክህልዎ እንከሎ ናይ ተጋደልቲ ግን ዝበዝሕ እዋን ክሳብ 12 ይወርድ ከም ዝነበረ ኣብታ መጽሓፍ ነቢብ ኣለኹም። ሕጂ ክዝክሮን ከለኹ ሂሞግሎቢን ምዝተመጣጠነ መግቢ ጥቡቕ ምትእስሳር ከም ዘለዎ በሪህለይ። ካብዛ ተዘክሮ ወፅየ ናብቲ ጀሚረልኩም ዝነበርኩ ሂሞግሎቢን ኣብ ደምና ክብክብል ምእንቲ ካልእ ዓይነታት መግቢ ድማ ክጠቕሰልኩም እየ። ዘገድሱና እዮም። ካብ እንስሳታት ካብ እንረኽቦ ስጋ ወፃኢ ኣሕምልትን ኣእካልን እውን ኣብ ደምና ንመጠን ኣይረን ወይ ሓፂን ክብከብልዎ ይኽእሉ እዮም። ብመሰረት ኣብ መርበባት ሓበሬታ ዘንበብክዎ ቀጠልያ ዝሕብሮም ኣሕምልቲ እቶም ዝለዓለ ትሕዝቶ ናይ ኣይረንን ካልሽየምን ዘለዎም ምዃኑ ኣብቲ ጽሑፋት ተጠቒስሎ። መጠን ሂሞግሎቢን ኣብ ደምና ንምውሳኽ ኣብ መዓልታዊ ህይወትና ከም ስፒናች ዝዓይነቶም ኣሕምልቲ ክንምገብ ኣገዳሲ ምዃኑ ቶም ክኢላታት ይምዕዱና እዮም። ስፒናች ዝዓይነቱ ሓምሊ ኣብ ክንዲ ብሲልና ብጥሪኡ ምስ እንምገቦ ድማ ዝለዓለ መጠን ኣይረን ክንረኽበሉ ከም እንኽእል እውን ጸቒጦም ይዛረቡ ቶም ኑትሪሽኒስትስ። ብተወሳኺ እውን ኣባዕከ፣ ባልዶንጋ፣ ዓደስን ስምስምን ዝኣመሰሉ ውፅኢት ኣትክልትን ዘራእትን እውን እቶም ዝበለጸ ናይ ኣይረን ትሕዝቶ ዘለዎም ምዃኖም ተሓቢሩሎም። ካብ ዓይነታት ኣካል ምስ እንርእኻ ሩዝ፣ ስገም፣ ኣጃ፣ ዕፉን በዚ ትሕዝቶ እዚ ሃብታማት ምዃኖም ተጠቒሶም ኣለዉ። ካብ ኣታኽልቲ እንረኽቦ ትሕዝቶ ብዙሕ እዩ። ቫይታሚን ሲ ዘመንጩ ከም ኣራንሺ፣ ስትሮበሪ፣ ዘይቱን፣ ፓፓዮ፣ ወይኒ ዝኣመሰሉ ናይ ፍረታት ወይ ፍሩታታት ኣትክልቲ እውን ኣካላትና ኣይረን ንኽዕቅብ ይሕግዙ እዮም። እዚ መኣዛዚ ዘለዎም ዝተፈላለዩ ዓይነታት መግቢ ዝለዓለ ቫይታሚን ሲ ስለ ዝርከቦም ብስሩዕ ምስ እንምገቦም መጠን ሂሞግሎቢን ኣብ ሰውነትና ክዓብን ናብ ንቡር ክምለስን ይኽእል እዩ። ዝለዓለ ፎሊክ ኣሲድ ዘለዎም ዓይነታት መግቢ ምውሳድ እውን ካልእ ምንጪ ናይ ምውሳኽ ሓፂን ኣብ ሰውነትና ክኸውን ይኽእል እዩ። ገለ ካብቶም ዝለዓለ ፎሊክ ኣሲድ ዝርከቦም ዓይነታት መግቢ ከም ዓደስ፣ ድሩቕ ባልዶንጓ፣ ዓተር፣ ኣናናስ፣ ፉል ተጠቒሶም ንረኽቦም። ብዘይካዚ ፍረ ዱባ ኣይረን ኣብ ምውሳኽ ዓቢ በርክቶ ከም ዘሎ ብስነ ፍልጠታዊ መገዲ ተረጋጊጹ ከም ዘሎ እዮም እቶም ክኢላታት ዝሕብሩና ዘለዉ። ፍረ ዱባ ንዝተፈላለየ ሕማማት ንምፍዋስ ዝጠቅም ከም ምዃኑ መጠን ብቐጻሊ ምስ እንምገቦ ንሰውነትና ኣዝዩ ዝበለጸ ምዃኑ ይዝሕበር። ብዘይካዚ ፍረ ዱባ ብትሕዝቶ ኣይረን፣ ኦሜጋ 3 ስብሓዊ ኣሲድ ከምኡ ድማ ዚንክ ኣዝዩ ሃብታም ስለ ዝኾነ ድርብራብ ረብሓታት ከም ዘለዎ ስለ ተገልጸ ኣብ ዝርዝር መግብና ንፍረ ዱባ ንስርዓዮ። ኣሰራርሑኡን ኣበላልዑኡን ድማ ዝቐለለ እዩ። ነቲ ፍረታት ዱባ ብምእካብ ኣብ መዓልቲ ወይ ሳልስቲ ካብ 10 ሓባ ዘይበዝሕ ፍረታት ዱባ ብጥሪኡ ምብላዕ ሂሞግሎቢንና ኣብ ምውሳኽ ኣዝዩ ጠቓሚ ይኸውን። ካልእ ክጠቕሰልኩም ዝደሊ ንሰውነትና ዝሕግዝ ዓይነት ፍሩታ ስትሮቤሪ ዝበሃል እዩ። ብትግርኛ እኳ እንታይ ከም ዝበሃል ኣይፈልጦን እየ። ብእንግሊዝኛ ግን ከምዛ ዝበልክኹም እያ ስትሮቤሪ። ስትሮቤሪ ዝበሃል ዓይነት ፍሩታ ሂሞግሎቢን ንምርካብ ብክልተ መገዲ ከም ዝሕግዝ ኣብቲ ዘንበብክዎ ጽሑፋት ተጠቒሱሎ። እቲ ሓደ ቀንዲ ምንጪ ናይ ኣይረን ክኸውን እንከሎ በቲ ካልኣይ ድማ ቫይታሚን ሲ ስለ ዝርከቦ
ኣይረን ኣብ ደም ንምዕቃብ ኣዝዩ ዝሕግዝ ብተመሳሳሊ ድንሽ ሓፂን ማለት ኣይረንን ቫይታሚን ሲን ስለ ዝውንን ኣብ ምዕቃብ ሂሞግሎቢን ኣገዳሲ ተራ ኣለዎ እዚ ዝበዝሕ እዋን ከም መዘናግዕን ወስዶ ቸኮላታ እውን ሓደ ካብቶም መጠን ኣይረን ኣብ ደምና ክብ ንምባል ዝሕግዙ ዓይነታት መግቢ ምዃኑ ዝንገረና ቸኮላታ ብሊቃውንቲ ተመራፂ ዝገብሮ ድማ ብቐሊሉ ከይተመስርሐ ዝብላዕ ስለ ዝኾነ መጠን ትሕዝቶ ሓፂኑ ዝበለጸ እዩ ካብ ኩሎም ዓይነታት ቸኮላታ እቲ 80% ካብ ሕብሩ ጸሊም ዝኾነ ዝያዳ ካልኦት ዓይነታት ቸኮላታ ሂሞግሎቢን ኣብ ደምና ንኽውስኽ ዝለዓለ በርክቶ ከም ዘለዎ እውን እቶም ክኢላታት ይምዕዱና እዮም ብሓፂሩ ካብዚ ተወኪሰ ዝረኸብክዎን ዘካፍለኩምን ዘለኹ ጽሑፍ መጠን ኣብ ደምና ዝርከብ ሓፂን ወይ ኣይረን ወይ እውን መጠን ሂሞግሎቢን ክንውስኽን ናብ ንቡር ከነምጽኦ ምስ ንደልን ስርዓተ ኣመጋግባና ከነመዓራሪ ከም ዝግባአናዮም እቶም ሊቃውንቲ ናይ ኣመጋግባ ዝሕብሩናን ዝመኽሩናን ዘለዉ እምበኣርከስ ክቡራትን ክቡራንን ተኸታተልቲ መደብና ንሕጂ ዝበልኮ እናዘናግዕ ዝምህር ትሕዝቶ ኣብ ዝወዲእ ኣለኹ ኣመጋግባና ኣብ ጥዕናናን ምንዋሕ ዕምርናን ተራኸም ዘለዎ ክኢላታ ዝተመጣጠነ ኣመጋግባ ኑትሪሽንስትስ ስለ ዝሕብሩና ከም ሰባት ድማ ነብሰይ ነብስማተይ ጥዕናን ዕድመን ስለ ንምነ ኣብ ትሕቲ ፈጣሪ ክኢላታት ብዝበሉና ካይዳ እንተተመራሕና ጽቡቕ ስለ ዝኾነ ሃየ ነዚ ካብ ሊቃውንቲ ዝረኸብኮ ጽሑፍ ንፈታትኖን ንለማመዶን ግዜ ንውሰድ ዝመጽእ ግዜ ብኻልእ ፍልይ ዝበለ ትሕዝቶ ክሳብ ንራኸብ ከምቲ ድምፃዊ ኣብርሃም ኣፈወርቂ በቢ ዘለናዮን ኣብ ዘዘለናዮን ሰላም ንኹላትና እናበልኩ ፋንወኩም ደሓን ቀኒ እዩ ኣብ ሲኔማ ጥዑሙ ዝመልክዕ ልዑልዩ ዓማ ኮሜዲ ድራማ ዕላላት ዋዛታት ስፖርት ፊልም